زي خبركم تخاتلتي بين تي في نلومي 28 تحساس زدالنايو على توزينا حزلكم متيلخو نمكتالو خطعمكم بقدامنت ارست زينا اب كتما مقله አገልግሎት ባንኪ 5 ተጀመረ ኢትዮጵያ በሐያሉ ክልላት በዝቅጽል ዘሎ ናይ ብሄር ግጭታት አማይ 7 ከምስ ተቀተሉ ኢትዮጵያን ጅቡቲን ተሕስቶ ግልጋሎት መንገድን ወደብን ምሕያሽ ከምስ ሰማማዓ አፈረንሳ አመላይ ሑማት ዝሰርሑ ወጻተኛታት በእኩብ ዜግነት ክትቦም ከምዝ ወሰነት አብ ሰሜናዊ ምብራቅ ቻይና ትርከብ ዞባ ሓደ ሰብ በውሑዱ 7 ሰባት ከምዝ ቀተለ አብ ቻይና 7 ሰባት በኻራ ከምስ ተቀተሉ حموشت دقنستيو ها باركانس ميتن كم استرخبان قال انزد هس زيناتات حيزلكم مصيلخو سناي ناي مكتال غزين لا تمنخو ابزا چانل دمه ناي وترو تخاتلت نختكونو سبسكرايب كتغبرو بخبري عدمكم اب كتما مقله አገልግሎት ባንኪ ተጀሚሩ አብ ክልል ትግራይ በዝነበረ ወፍሪ ምኽባር ሕግ ተቋሪጹ ዝነበረ አገልግሎት ባንኪ አብ ከተማ መቀለ ከም ዝተጀመረ ከንቲባታ ከተማ አቶ አታክልቲ ኃይለ ስላሴ አፍሊጦም ግዚያዊ ምሕዳር ክልል ትግራይ አብ ዝሰሙን ምስ ነበርት ከተማ አብ ዘካይዶ ተኻታሊ ዘተ ዝተላዕለ ሕቶ ህዝቢ ንምምላስ ብስተገበረ ዝተዋደደ ስራሕ ካብሎሚ መዓልቲ ጀሚሩ አገልግሎት ባንኪ ማህብ ከም ዝጀመረ ትካል ፕሬስ ኢትዮጵያ ጸብጺቡ ነዚ ሲዒቡ ድማ ዓማዊል ምጥቃም ከም ዝጀመሩ ተፈሊጡ ይርከብ ናይ ውልቂ ባንክታቱን አገልግሎት ማህብ ንኽጅምራ ትእዛዝ ከም ዝተመሓላለፈለን እቶም كنتيبة አቶ አታክልቲ ተገሊጾም አብ ኢትዮጵያ ሐያሉ ክልላት ብዝቅጽል ዘሎ ናይ ብሄር ግጭታት አማይ 7 ተቀቲሎም አብ ኢትዮጵያ በክልላት ቤኒሻንጉል ጉሙዝን ደቡብን አብ ዝተኸየደ ናይ ብሄር ግጭታት በውሕዱ 377 ተቀቲሎም አብ ዝሓለፈ ሰሙን አብ ክልል ቤኒሻንጉል ጉሙዝ ዞባ መትከል አብ ዝተኸየደ ግጭት ናይ ዝሞቱ ሰባት ብዝሒ ልዕሊ 207 ከም ዝበጽሕ ክሕበርን ከሎ አብ ክልል ደቡብ ዞባ ካንሶ ድማ በውሕዱ 66 ሰባት ብተማሳሊ ምኽንያት ከም ዝተቀተሉ ተመልኪቱ አብ ክልል ኦሮሞ አብ ምዕራብ ወለጋውን ጽጽኒሑ ግጭታት ይቅጽል ከም ዘሎ ዝሓበሩ ዝተፈላልዩ ወገናት መንግስት ኢትዮጵያ ኣብቲ ዞባ ናይ ቴሌፎንን ኢንተርኔትን አገልግሎት ስለስተዋረጸ ብዝሕ ግዳያት ብዝርዝር ምፍላጡ አጸጊሙ ከም ዘሎ ተቂሶም ኣብዚ አብ ሐያሉ ዞባታት ኢትዮጵያ ዝተጓሃረ ናይ ብሄር ግጭታት አሽሐሰባት ካብ ቤት ንብረቶም ተመዘናቢሎም ኣለው ኣብ ልዕልቲ ኣብ ትግራይ ዝካየድ ዘሎ ደማዊ ኩናት ምርጫውን ዝጽበያ ዘሎ ኢትዮጵያ ምስ ዘሎ ናይ ብሄር ግጭታት ተደማሚሩ ኣብታ ሃገር ታሪኽ ህልቂት ሩዋንዳ ከይድገም ንሐያሉ ኣስጊ ዘሎ ክስተት እዩ ኢትዮጵያን ጅቡቲን ተሕስቶ ግልጋሎት መንገዲ ወደብን ከምኡን ጣቢያታት መዕረፊ መኪናን ንምምሕያሽ ተሰማሚዐን አምባሳደር ብርሃኑ አብ እዋንቲ ዘተ ኢኮኖሚያዊ ምዕባለ ክልቴን ሃገራት ልዑል አስተዋጽኦ ዘበርክት ናይ ፍጥነት መንገዲ ዳኪሊ ዳጉሩ በቁልጡፍ ክዛዝም ከም ዝግባው ተዛሪቦም ክልቴው ወገናት ዝተረፈ 80 ኪሎ ሜትር ህንጸት መንገዲ አብ ሓጺር እዋን ንምጅማር ዝካለሉ ኩነታት ብዝመልከት ኣብ ስምዕ በጺሖም ካብዚ ሓሊፉ ድማ ሓፈሻዊ ወደብ ዶራሌን ተርሚናል ኮንቴነር ጅቡቲን ምስ ባቡር ሃዲድ ኢትዮ ጅቡቲ ብምርኻብ ዓቕሚ ግልጋሎት ወደብ መምሕያሽ ኣብ ዝካለሉ ኩነታት አዲቦም ሓሳብ ተለዋዊጦም በወገን ጅቡቲ መካፈሊ ነዳዲ ሆራይዘን አብ አዋሽ ዝርከብ መኽዘን ነዳዲ ዝኸውን መስመር ባቡር ኢትዮጵያ ጅቡቲ ንምስራሕ ከም ዝተሰማምዑ ካብ ሚኒስትሪ ጉዳያት ወጻኢ ዝተረኸበ ሓበሬታ የረድ ኣብ ፈረንሳ መላይ ሑማት ዝሰርሑ ወጻተኛታት በእኩብ ዜግነት ክትቦም ወሲና እዞም ኣብ ሆስፒታላት መለይ አረጋውያን ካልእ ማዕከናት ጥዕናን ክሰርሑ ዝጽንሑ ስደተኛታት ዝርከቦም ወጻተኛታት በእኩብ ዜግነት ፈረንሳ ክወሃቦም ዝተወሰነሉ ምኽንያት እቲ ሃገር ኣብ ተካይዶ ዘላ መኸተ ለበዳ ኮሮና ቫይረስ ኣብ ቅድመ ግንባር ተሰሊፎም ንዝኸፈልዎ ዘለዎ ከቢድ ዋጋ ምዃኑ ሚኒስትሪ ውሽጣዊ ጉዳያት ኣፍሊጡ ዛጊትና ስታት 700 ወጻተኛታት ዜግነት ክወሃቦም ተወዲኡ ከም ዘሎ ዝሓበረት ሚኒስትሪ ካልኦቱን ሰነዳቶም ብምርካብ ክምዝገቡን ጉዳዮም ብዝቐልጠፈ መልሲ ክወሃቦም ምዃኑ ገሊጹ ይርከብ ድሕርቲ ውሳነ ናስታት 3000 ሰራሕተኛታት ተመዝጊቦም ኣለው ኣብ ፈረንሳ ብሕጋዊ መንገዲ ናስታት 5 ዓመታት ዝተቐመጠ ዝኾነ ወጻተኛ ዜግነት ናይ ምሕታት መሰል ኣለዎ ይኹን እምበርቲ መስርሕ ብዙሕ ሰነዳት ዝጠልብን ከማላእ ዘለዎ ቆጠታቱን ብዙሕ ምስ ምዃኑን እቲ መስርሑን ክሳብ 3 ዓመታት ስለ ዝወስድን ብዙሓት ወጻተኛታት ዜግነት ከይሓዙ ነዊሕ ዓመታት እዮም ዝቕመጡ መንግስቲ ፈረንሳ ነዞም ኣብ ቅድመ ግንባር ተሰሊፎም ፈረንሳ ዝጠለበቶ እዋናዊ መስዋዕቲ ይኸፍሉ ኣለዎ ዝበሎም ካብ ናይ ጽሬት ክሳብ ሙያዊ ሓኪም ኮይኖም ዘገልግሉ ዘለዎ ሰራሕተኛታት ትካላት ጥዕና እዚ ኩሉ መስርሕ ክሓጽረሎም ምዃኑ ተሓቢሩ
እቲ መንግስቲ ኣቀዲሙን ብዘይካቲ ብሓፈሻዊ መዲቡ ዘሎ መተባብዒ ካልእ ረብሓታትን ንነፍሲ ወከፍ ሰራሕተኛ ሕክምና 1500 ኤውሮፓ መቕሽሽ እዩ ለበዳ ኮሮና ቫይረስ ንምክትታል ዝካየድ ዘሎ ጻዕሪ ኣለይቲ ሕሙማት ብፍላይ ድማ ኣብ መላይ ኣረጋውያን ዝሰርሑ ሰባት ቀንዲ ተለከፍቲ እቲ ቫይረስ ክኾኑም ጸኒሖም ኣብዚ እዋን እዚ ኣብ ፈረንሳ ጀሚሩ ዘሎ ክታበት ጸረ ኮሮና ቫይረስ ድማ በቀዳምነት ከም ዝወሃቦም እዩ ተሓቢሩ ኣብ ፈረንሳ ዛጊታት 2.5 ሚልዮን ሰባት በቲ ቫይረስ ክልከፉ ከለው ልዕሊ 62,600 ሰባት ድማ መይቶም ወዲ 39 ዓመት ቻይናዊ ቢልዮነር ሊንኪ ኣብ መዓልቲ ልደት ተመሪዙ ከም ዝሞተ ፖሊስ ሻንጋይ ኣፍሊጡ ሊንኪ ናይቲ መጻወቲ ቪድዮታት ጌም ዝሰርሑ ኩባንያ ዩዙ ኣብ መንበር እዩ ነይሩ እቲ ኩባንያ ጌም ኦፍ ትሮንስ ዊንተር ኢዝ ካሚንግ ዝበሃል መጻወቲ ቪድዮ ሰሪሑ ናብ ዕዳጋ ብምቕራቡ ተፈታውነት ዝረኸበ እዩ ፖሊስ ሻንጋይ ከም ዝበሉ ነዚ ቢልዮነር ብምምራዝ ተጠርጢሩ ዘሎ ዩ ዝበሃል መሳርሒ እዩ ሊንኪ 6.8 ቢልዮን ዩዋን ወይ ድማ 1 ቢልዮን ዶላር ሃብቲ ከም ዘለዎ እዩ ዝግለጽ ብዙሓት ሰራሕተኛታት ናይቲ ኩባንያ ኣብ ኣፍደገ ትካል ተኣኪቦም ዝተሰሞም ሓዘን ገሊጾም እቲ ኩባንያ ድማ ኣብቲ ዊቦ ዝበሃል ናይ ቻይና ማሕበራዊ መራኸቢ ድሓንኩን መንእሰይ ብዝብል ልቢ ዝትንክፍ መግለጺ ሓዘን ኣስፊሩ ኣሽሓት ተጠቀምቲ ናይዚ ማሕበራዊ መራኸቢ ድማ ኣብቲ ርእይቶ መውሃቢ ሓዘኖም ገሊጾም እቲ ኩባንያ ንዝጠቅዑ መግለጺ ሓዘን ኣስታት 290 ሚልዮን ሰባት ርእዮምዎ ናይቲ ተመሪዙ ዝመተ ቢልዮነር ኩባንያ ካብቲ ጌም ኦፍ ትሮንስ ዝበሃል መጻወቲ ብተወሳኺ ካልእ ብራውል ስታርስ ዝበሃል ናይ ኮምፒተር መጻወቲውን ምስቴን ስቴት ዝበሃል ካልእ ውሪ ኩባንያ ብምትሕባር ኣፍሪዩ እቲ ኩባንያ ናብ ኢንዱስትሪ ፊልም ኣትዩን ክሰርሕ ይጽር ነይሩ እቲ ቢልዮነር ብመሳርሒቱ ክምረጽ ዝኻለ ኣብ ስርሖም ክረዳድኡ ብዘይምኽኣሎም ክኸውን ከም ዝኽእል ጋዜጣታት ቻይና ይገልጻ ኣብ ሰሜናዊ ምብራቕ ቻይና ትርከብ ዞባ ሊኦኒንግ ሓደ ሰብ ብውሕዱ 7 ሰባት ከም ዝቐተለ ማዕከናት ዜናታት ሃገር ገሊጸን ተወሰኽቲ 7 ሰባቱን ብኸራ ተወጊዮም ሕክምናዊ ክንክን ይግበረሎም ከም ዘሎ ተገሊጹ ዋላ እኳ እቲ ውልቀ ሰብ ንምንታይ ነቲ መጥቃዕቲ ከም ዝፈጽሙ እንተዘይገለጸ መንግስታዊት ማዕከናት ዜና ሽንዋ ግን እቲ ነቲ መጥቃዕቲ ዝፈጸመ ውልቀ ሰብ ፖሊስ ኣብ ትሕቲ ቁጥጥር ከም ዘእተዎ ኣቃሊሓ ንዓይኒ መሰኻኽር እቲ ውልቀ ሰብ ንዝረኸቦ ሰብ ብኸራ ክወግእ ከም ዝረኣዩ ገሊጾም ኣብ ቻይና ከበድቲ ናይ ቅትለት ገበናት ምርኣይ ዘይንውር እኳ እንተኾነ ኣብ ዝሓለፈ ቀረባ ዓመታት ግን ኣብቲ ሃገር ብኸራ ዝፍጸሙ ገበናት ክውስኹ ይረኣዩ ኣለዉ እቲ ብኸራ ዝፍጸም መጥቃዕትታት እቲ ዝበዝሐ ናይ ኣእምሮ ጸገማት ብዘለዎም ሰባት እዩ ክፍጸም ዝረአ ገለ ኸኣ ኣብ ልዕሊ ሓለፍቶም ዝነበሩን ብውልቂ በዲሎምና ንዝበልዎምን ሕነ ንምፍዳይ ኢሎም ዝፍጽምዎ እቲ ነቲ መጥቃዕቲ ፈጺሞ ዝተባህለ ጥርጡር ብኣቋፅራት ከባቢ ድሕሪ ሰዓት 8 ናይ ንጎ ኣብ ዝነበረ ግዜ ኣብ ቅድሚኡ ንጽንሑ ሰባት ብኸራ ክወግእ ከም ዝጀመረ ጋዜጣ ሞርኒንግ ፖስት ሓቢራ ሓደ ፖሊስ ነቲ ብኸራ ሰብ ዘጥቃዕ ዝነበረ ሰብ ደው ከብሎ ኣብ ዝፈተነሉ ብኸራ ከም ዝተወግአውን ፖሊስ ሓቢሩ ክሳብ ሕጂ ዝርዝራዊ ሓበሬታ ናይቶም ብኸራ ተቐቲሎም ዝተባህሉ 7 ሰባት ኣይተዋህበን ዘሎ ሓንቲ ንዓይኒ ምስክር ንጋዜጣ ሞርኒንግ ፖስት ከም ዝሓበረቶ እቲ መጥቃዕቲ ኣብ ኣፍደገ ሓደ ቤት ትምህርቲ ከም ዝተፈጸመን ዝበዝሑ ካብቶም ብኸራ ዝተሃረሙ ኣብ ማእከላይ ዕድመ ዝርከቡ ኣረጋውያን ደቂ ኣንስትዮን ምዃኖም ገሊጻ እታ ሉስ ዝተባህለት ንዓይኒ ምስክር ኣብቲ መዓልቲ ኣብያተ ትምህርቲ ዕጹም ምንባሩ ሓደ ዕድል እዩ ዕጹም እንተዘይነብር ነይሩ ብዙሕ ግዳያት ብዕጽፍታት ምዛየደ ኢላ ሓሙሽተ ደቂ ኣንስትዮ ኣብ ኣርካንሳስ ሜተን ተረኺበን ኣብ ሰሜናዊ ምዕራብ ኣርካንስ ዝበሃል ከተማ ሓሙሽተ ደቂ ኣንስትዮ ሜተን ተረኺበን እዚ ቅትለት ድሕሪ ሰዓት 5 ናይ ምሽት ዝተፈጸመ ክኸውን ከሎ ካብ ሰሜናዊ ምዕራብ ናይ 65 ኪሎ ሜትር ርሕቃ ትርከብ ከተማ ሜተን ከም ዝተረኸባ ሸሪፍ ናይቲ ከባቢ ሓቢሩ እዘን ሜተን ዝተረኸባ ዕድሜን ካብ ደቂ 8 ክሳብ ደቂ 50 ከም ዝኾናን ኩለንን ዝምድና ከም ዘለውን ወሲኹ ሓቢሩ ሸሪፍ ናይቲ ከባቢ ጆንስ ትማሊ ቀዳም ኣብ ዝገበሮ ጋዜጣዊ ዋዕላ እቲ ቅትለት ዝተፈጸመ ካብተን ዝሞታ ከም ዝኾነ ማዕከን ዜና ABC ገሊጻ ላዕለዋይ ሓላፊ ናይቲ ከተማ ንኣማውተን ብዝምልከት ፖሊስ ኣብ ምጽራይ ከም ዘሎን ኣፍሊጡ ብተወሳኺ ቤት ጽሕፈት ሸሪፍ ናይታ ከተማ ንሕቶታት ቀልጢፉ መልሲ ኣይሃበን ናይ ፓፓ ካውንቲ ቤት ጽሕፈት ሸሪፍ ኣብ ዘውፅኦ መግለጺ እዚ ፍጻመ እዚ ዝኹነን ኮይኑ ኣብ ቀጻሊ ከምዚ ዓይነት ነገር ክህሉ ከም ዘይክእል ንኣምን ኢና ኢሉ ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለጽናሕኩም ብልብል መስኪን ሰናይ ንዓኹም